ሰላም ዝኸበርኩም ተኸታተልትና ከመይ ቀኒኹም ኩልኹም ብሓበራ ድሕሪ ናይ ወርሕን ሰሙንን ዕረፍቲ ሎም መዓልቲ ኣብ መደብና ተመሊስና ኣለና። ስለዚ ናይ ሎም መዓልቲ ስለዚ ንኩልኹም ተኸታተልቲ መደባትና ፅቡቅ ናይ ክረምታዊ ዕረፍቲ ሓሊፍኩም ክትኮኑ ተስፋ እንዳገበርና ናይ ሎም መዓልቲ መደብና ጀሚርና ኣለና። ስለዚ ናይ ሎም ምሸት ናይ ሎም መዓልቲ ኣርእስትና ብዛዕባ ኦሞሮ ድዮ ወይ ድማ እዚ ሆሞሮይድስ እንብሎ ዓይነት ሕማም ናይ መቐመጫ ወይ ድማ ናይ መሃንቲስ ብዛዕባ ዜና ክንዛረብ ማለት እዩ ከምዚ ብስእሊ ትሪእዎ ዘለኹም። ስለዚ ኦሞ ሬድዮ እንታይ ምዃኑ ክንሪኦ ኢና፣ ጠንቅቃት ኦሞ ሬድዮ እውን እንታይ ምዃኑ እውን ክንሪኦም ኢና። ኦሞ ሬድዮ ኣብ ክንደይ ክፋላት ይኽፈል ንእውን ክንሪኦ ኢና ማለት እዩ። ኦሞ ሬድዮ ብብዝሒ ኣብየናይ ክሊ ዕድመ ይርአ፣ ስለምንታይ ዝብል እውን ክንርኢ ኢና። ምልክታት ኦሞ ሬድዮ እንታይ ምዃኖም እውን ክንገልፆም ክንፍትን ኢና። እቲ ቀንዲ ዘቀድሰና ንዓና ድማ ኦሞ ሬድዮ ንከይሕዘና ባዕልና እንታይ ክንገብር ይግባእ፣ ባዕልና ኣብ ገዛና እንታይ ክንገብር ንኽእል ዝብል እውን ክንርኢና ማለት እዩ። ከም ኣብ መጠራሻ ድማ ፍወሳ ኦሞ ሬድዮ ከመይ ይመስል ከኣኒ ክንርኢ ኢና ማለት እዩ። ስለዚ ሕጂ ናብ ኦሞ ሬድዮ ክንከይድ ኢና ማለት እዩ። እንታይ ምዃኑ ስለምንታይ እንታይ እቲ ናይ ኦሞ ሬድዮ ዲፊኒሽን ክንርእዮ ኢና ማለት እዩ። ኣብዚኣ ኦሞ ሬድዮ ከምዝሪኦ ዘለና ሓደ ካብቶም ኣብ ከባቢ ኣብ ስእሊ ንሪኦ ኣለና ሓደ ካብቶም ኣብ ከባቢ መቐመጫና ወይ ድማ መሃንቱስና ዝረኣዩ ዓይነት ሕማማት ከም በዓል መጥቃዕቲ መንቃዕቲ መሃንቱስ እዚ ማለት እዩ። እዚ ዝሪኦ ዘለና እዚ መቃዕቲ መሃንቱስ እንብሎ ማለት እዩ። ከም ካልኣይ ድማ እዞም ረክስታት ወይ ድማ መጉሉ መሓዝ ኣብ ከባቢ መሃንቱስ ንብሎ ዘለና እዚኦም ከዓኒ ሓደ ካብኦም ኮይኑ ማለት እዩ። ከም ሳልሳይ ድማ እዚ ኣናል ፉስትላ ወይ ድማ እዚ ኣብ ከባቢ መሃንቱስ ዝርአ ፊስትላ ዓይነት ካብዚኦም ኣርባዕተ ኦሞ ሬድዮ ከልክዕ ከምኦም እዩ ማለት እዩ። ስለዚ ንሎም መዓልቲ ዛዕባና ግን ብዛዕባ ኦሞ ሬድዮ ኢና ክንዛረብ ማለት እዩ። ስለዚ ከምዚ ንፈልጦ ከለና ማለት እዩ። ኣብ ስእሊ ከሪኦኩም ክፍትን እየ። እዚ እቲ ታሹ ማለት እዩ ኦሞ ሬድዮ። እዚ እቲ ብዓብዩ እቲ ሬክቶም ኮይኑ ማለት እዩ። እዚ ከዓ እቲ ኣነስ እንብሎ ወይ ድማ እቲ መቐመጫ እንብሎ ማለት እዩ። እቲ ቀቀና ንደገ ዝወፀሉ ክፋል እዩ እዚ ማለት እዩ። ስለዚ እዚ ንሪኦ ዘለና ኣብዚ እዩ ማለት እዩ። እዚ ሕጂ እቲ ኤክስተርናል ሆሞሬስ ንብሎ ድሓር ክንመፁ ኢና። እዚ ከዓ እቲ ኢንተርናል ሆሞሬስ ንብሎ ኣብ ውሽጡ ዘሎ ድሓር ብሰፊሑ ክንርዮ ኢና ማለት እዩ። ስለዚ ሕጂ ኦሞ ሬድዮ እንታይ ምዃኑ ክንርኢና ማለት እዩ። ኣብታ ስእሊ ክወስደኩም እየ። ናይ ብዛዕባ እትገፅለይ ስእሊ ኢለ ዘዳለኽዎ ኣላ ናይ ኦሞ ሬድዮ ፅቡቅ ጌራ እትገልፀና ስእሊ ማለት እዩ። ተንሰራውር ደም እየ ከሪኦኩም ሓሲበ ነይረ። ትንሰራውር ደም እዚአን ኣለኣሎ ማለት እዩ። ኩሉ ግዜ ከም ንፈልጦ ኣብቲ ውሽጣውን ደጋውን ከባቢ ናይ መሃንቱስና መትንታት ኣለው፣ መትንታት ወይ ድማ እዞም ቨይናት ኣለው ማለት እዩ። እንትሪኦም ኣለና እዚኦም እዞም ቶም ኤክስተርናል ቨይንስ እንብሎ ኣብ ከባቢ መሃንቱስና ዘለዎ ኮይኖም እዚኦም ከዓቶም ኢንተርናል ቨይንስ ኣብ ከባቢ መሃንቱስና ዘለዎ ማለት እዩ። ስለዚ ኦሞ ሬድዮ ማለት ብምግፋሕ ኣባጡቕ ዝርከቡ እኩባትን ደቀቕትን ቨይናት ዝበሃሉ ሻምብቆታት ደም ዝኽሰት እዩ ማለት እዩ። እዞም ቨይናት እዚኦም ብዝተፈላለየ ምክንያታት ሕበጥ ከቕሙ ይረኣዩ ወይ ድማ ካሓብጡ ወይ ድማ ካብ ብዘይንቡር ግዜ ክግተሩን ክዓብዩን ክገፍሑን ኣብ ዝረኣዩሉ ግዜ ዝፍጠር ማለት እዩ። እዚኦም እዚኦም እዮም እዞም ቨይናት እዞም ኢንተርናል ቨይነስ እዚኦም ካብቶም ኤክስተርናል ቨይነስ እንብሎም ማለት እዩ። ስለዚ ኦሞ ሬድዮ ኣብ ከባቢ ባጡቕ ብዝርከቡ እኩባትን ደቀቕትን ቨይናት ካብቲ ግቡእ ንላዕሊ ክገፍሑን ክዓብዩን እሞ ድማ ሳሽሞ ክብሉን ኣብ ዝረኣየሉ ግዜ ዝኽሰት ዓይነት ሕማማት እዩ። ስለዚ እዞም ቨይናት ብዝተፈላለየ ምህናታት ክገፍሑን ክሓብጡን ይረኣዩ ማለት እዩ። እቶም ምህናታት እጂ እንታይ እዮም እንድሕር ዘአና ንኣብነት ልዑል ፀቕጢ ኣብ መቐመጫና ወይ ድማ ኣብ መሃንቱስና ምስፍጠር ኣብነት ንርአና ሓያል ፀቕጢ ወይ ድማ ኢሕታ ኣብ እዋን ቀልቀል እንወፀሉ ግዜ ኩሉ ግዜ ኢሕ እናበልና ብሓይሊ ንሕርዳ ደገ ንወፅእ ኮይና፣ ካልኣይ ድርቀት ምዝህልወና ከዓ ቀልቀልና ብቆሊሉ ክወፅእ ኣዝዩ ምዝሸገረና ማለት እዩ። ከምኡውን ኣብ እዋን ሕርሲ ደቂ ኣንስትዮ ሓርሳ ከለዋ ብዙሕ ዕሄታት ስለ ዘለዎን እሞ ድማ ኣብቲ ከባቢ ከብደን ዝፍጠር ፕሬጀር ነቶም ቨይናት ኣብ ከባቢ መሃንሶን ዘለዉ ፀቕጢ ወይ ድማ ፕሬጀር ስለ ዝፈጥረሎም እዚ ከዓኒ እቲ ዝግባእ ደም ብግባእ ንውሽጢ ክመስ ስለ ዘይክብሩ ኣብዚ ኩነታት እዚ ዝፍጠር እዚ ኦሞ ሬድዮ ማለት እዩ። ስለዚ በዝሒ ግዜ እዞም ቨይናት እዚኦም ማለት እዩ እዚኦም እዞም ቨይናት እዚኦም ዝበዝሒ ግዜ ቀስ ኢሎም ምስ ግዜ ዝረክሱን ዝዓብ
ዓብዪ ማለት እዩ ስለዚ በዝሒ ግዜ ዝቕምሮ ረድዮ ትሕ 30 ዓመታት ዘለዎ ግዜ ብብዝሒ ኣይረአኒ ማለት እዩ ቀስ ኢሉ ካብ 30 ንላዕሊ ካብ 40 ንላዕሊ ክሳብ 65 ዓመታት ዘለዎ ግዜ እዩ ቅሞ ረድዮ ብብዝሒ ዝረአየ ስለምንታይ እቶም ቮይናት እቶም መትነታት ቀስ ኢሎም ስለዝረክሱን ስለዘብሉ ማለት እዩ ሕጂ ኣብ ጠንቂ ኦም ረድዮ ክንከይድ ኢና ጠንቂ ኦም ረድዮ ዛ እንታይ እዩ ንድሕር ዳየልና ማለት እዩ እቲ ቀንዲ ጠንቂ ኦም ረድዮ ንፁር እኳ እንተዘይኮነ ግን ንኦም ረድዮ ክጋዝዙ ዝኽእሉ ጠንቅታት ግን ኣብዚ ክንጠቕሶም ኢና ማለት እዩ ንሳቶም ከዓ ሕዱር ውፅኣት ወይ ድማ ድርቀት ምስ ዝብለና ከም ጠዓንተ ወይ ዝበልናዮ ማለት እዩ ካልእ ኣብ ግዜኻ ሽንቲ ደገ ዘይምውዛእ ሽንትገ መፀካ ክሸይን ከምትደሊ ከምዘላ ክብሉ ግዜ ኣካላትና ምልክት በና ይሕብረናይ ግን ሽዑ ንሽዑ ከድና ክንድንሸይን እንታይ ንገብር ድሓን ኣብ ከምዚኣ ቦታ ክበፅሕ ሞ ንፅኒሕ ኢለ ድሕሪ ክሰዓት ድሕሪፍቂ ሰዓት ክሸይን ኢልና እንታይ ንገብሮ ነተናብግዮ ማ ስለዚ ኣብዚ ግዜ እዚ ከዓ እንታይ ዝገብር ኣካላትና ነቲ ኣብ ቀልቃልና ዘሎ ማይ ፈሳስ ስለዝጥቀመሉ ተቀልቃልና ክደርቕ ይኸውን ከምዝደርቕ ይኸውን ማ ስለዚ በዚ ምክንያት ድማ ድርቀት ከስዕበና ክእል እዩ ስለዚ ሽንደገ ኣብ ግዜካ ዘይምውፃእ እውን ቀንጠንጢ ናይ ኦምሮ ድዩ ማለት እዩ ካልእ ምክሳዕ ወይ ድማ ልዑል ክብደት ሰብነት ከዓኒ እዚ ከዓ ሓደ ካብቶም ንኦም ረድዮ ክጋድ ዝቁሩ ጠንቅታት እዮም ኢልና ክንጥቕሶም ንኽእል ካልእ እንታይ ኣለው እዞም ትሑት ፋይበር ዘለዎ መግቢ ምምጋብ ማለት እዩ ብብዝሒ ፋይበር ዝሓሰር መሰር ንብሎ ዘለዎ መግብታት ዘይምብላዕ እውን ቀንጠንቂ ምልክት ንጠንቂ ንኦም ረድዮ ክጋድ ዝኽእሉ ዓይነት ሕማማት እዩ ዓይነት እዩ ማለት እዩ ስለዚ ንነዊሕ ሰዓት ኣብ ዓይነ ምድረህ ምፅናሕ ኣይ እንታይ ኣላ ዝበዝሒ ግዜ ኩሉና ንጥቀመላ ሞባይል ሒዝካ ጋዜጣ ቴሌፎን ሒዝካ ኩሉ ግዜ ናብ ሽቃቅ ምእተው መንኣኡ ንነዊሕ ግዜ ንሕራ ፀኒሕ ኮይንካ ነቶም ኣብ ከባቢ መቐመጫ ወይ መካንስና ዘለው ቨይናት ፀቕጢ ስለዝገብረሎም በዚ ምክንያት ዝኦም ረድዮ እውን ክጋድዙልና ይኽእል እዮም ማለት እዩ ካልእ ሰዶማውነት ዝበሃል ኣሎ እዚ ወዲ ምስ ወዲ ብማዓኮር ዝግበር ዘይንብሩ ስጋዊ ርክብ እዚ ከዓኒ ንኦም ረድዮ ከቃርዓና ይኽእል እዩ ማለት እዩ ካልእ ጥንስን ሕርስን ኣሎ እዚ ከም ተዓንቲ ዝበልክዎ ደቂ ኣንስትዮ ኣሕዋትና ኩሉ ግዜ ኣብ ግዜ ጥንሲ ብዙሕ ፕረጀር ስለዝፈጠራ ኣብቲ ከብደን ማለት እዩ ስለዚ ነቶም መትነታት ናይ ኣከባቢ መቐመጨአን ዘለዎ መትነታት ዓበ ፀቕጥ ስለዝፈጥረሎም በዚ እውን ኦም ረድዮ ክክሰት ይኽእል እዩ ድሕሪ ሕርሲ እውን እቲ ኦም ረድዮ ክጠፍእ ይኽእል እዩ ኣብ ካልኣይ ግዜ ኣብ ጥንሳሉ እውን ከምሓድሽ እውን ክመፀኒ ይኽእል እዩ ማለት እዩ ካልእ ክቱር ሰዓል ቀፃሊ ሰዓል ብዙሕ ፀቕጢ ኣብ ከብድና ስለዝፈጥር ንኦም ረድዮ እውን ክጋድዶ ይኽእል ማለት እዩ ናይ ባጥቆን ከባቢኡን መንሽሮ ናይዚ ከባቢ እዚ ዝባጥቕ ማለት እዩ ኣብዚ ከባቢ እዚ ንርዳ መንሽሮ ሃልዩ ከዓኒ ኩሉ ግዜ ከዓኒ ንካንሰር ንሕማም ኦም ረድዮ ከዓ ክጋድዶ ይኽእል ማለት እዩ ካልእ ቀፃሊ ከበድቲ ነገራት ምልዓል ወይ ምስካም እውን ንኦም ረድዮ ከቃርዓና ይኽእል እዩ ማለት እዩ ብዙሓት እዮም እቶም ምልክታት በርበረ ዝበዝሖ ወይ ድማ ቀማ ዝበዝሖ መግቢ ምምጋብ እውን ካልእ ጠንቂ ንኦም ረድዮ ክጋደልና ዝኽእል ምልክታት እዩ ማለት እዩ ስለዚ እቲ ቀንዲ ጠንቂ ናይ ኦም ረድዮ ፍሉጥ እኳ እንተዘይኮነ ግን እዚኦም እቶም ንኦም ረድዮ ክጋዱ ዝኽእሉ ዓይነት ጠንቅታት ኢልና ክንጠቕሶም ንኽእል ማለት እዩ ካልእ ሕጂ ኣብቲ ኦም ረድዮ ኢና ክንኣቱ ማለት እዩ ኦም ረድዮ ዓንተ በይ እውን ኣብ ስእሊ ከም ንሪኦ ዘለና ኣብ ክልተ ይምቀል ኤክስተርናል ኢንተርናል ተባሂሉ ኣብ ክልተ ይምቀል እዩ ኣብዚ ታ ስእሊ ቀሪበ ኣለኹ መስለኒ እዚኦም ቶም ዳሓነ እዚኦም ዞም ኢንተርናል እዮም እዚኦም እዮም ኩሉ ግዜ ኦም ረድዮ ኤክስተርናል ኢንተርናል ተባሂሉ ኣብ ክልተ ይምቀል እዚቲ ኤክስተርናል ዓይነት ኦምሮይስ ክኸውን ከሎ ማለት እዩ እዚ ኣበይ ዝርአ እዚ ኤክስተርናል ኦምሮይስ ንርአየልና ኣብቲ ታሕቲ ማለት ኣብቲ መጨረሻ ዝቀቀ ዝወፀሉ ክፋል ኣብኡ እዩ ዝርከብ ትረክሲ ኣብኡ ዘሎ ማለት እዚእዚቲ ኤክስተርናል እዩ እቲ ኢንተርናል ከዓኒ ከምዝፅዎ ዘለኹም ኣብቲ ውሽጢ ማለት እዩ ኣብቲ ውሽጢ መቐመጫና ኣብ ውሽጢ እዩ ዝርአ ኣብዚ ዘሎ እዚ ዝሪኦ ኣለኹም እዚ እዚኦም ትረክስታት ኮይኖም ዘለዎ ማለት ስለዚ በቶም ኢንተርናል ክንጀምር ኢና ማለት እዩ እዚኦም እዮም ቶም ኢንተርናል ዝበልናዮም ኢንተርናል ኦም ረድዮ ኣብ ኣርባዕተ ኢና ንመቕሎ ማለት እዩ ቀዳማይ ደረጃ ካልኣይ ደረጃ ሳልሳይ ደረጃ ራብዓይ ደረጃ ተባሂሉ ኣብ ኣርባዕተ ይምቀል ማለት እዩ ስለዚ ስእሊ ዕብዮ ክሪኦኩም እዚ ኢንተርናል እዚ ቀዳማይ ደረጃ እንብሎ ማለት እዩ እዚ ማለት ቀዳይ ደረጃ እዚ ወይ ድማ ብዓብዩ ስእልካ ኣብ ዘሎ ማለት እዩ ስለዚ ቀዳማይ ደረጃ ንሕርዳ ኮይኑ እንታይ ማለት እዩ ምስ ቀልቀል ንደገ ዘይወፅእ እዩ ማለት እዩ ምስ ቀልቀል ንደገ ዘይወፅእ ቃንዛ ዘይብሉእ መድመይት ጥራይ ዘለዎ ማለት እዩ ምስእቲ ናህና ተሽምናት መቐመጫና ንደገ ኣይወፅእን እዩ ጥራሕ እንታይ ቃንዛ ዘይብሉ መድመይት ጥራሕ ደም ጥራይ ሓትሉ ማለት እዩ እዚ ተቆዳናይ ደረጃ ንሕርዳ ኮይኑ ማለት እዩ እዚ ትሪኦ ኣለኹም እዚ እዚ ሪኦ ዘለና እዚ እዚኦም ቶም በይናት መራርኪሶም ኣለውቢሎም ኣለዉ ግን ደገ ኣብ መፀሉ ግዜ እቲ መቐመጫ ንውሽጢ ንደገ ኣይወፅእን እዩ
ደም ቃንዛ እውን የብሉን ጥራይ እንታይ ዘሎ ብዙ ግዜ መድመይቲ ከምዝብል ዝረዘና ብዙ መድመይቲ ሓደ ግዜ ጥራይ መድመይቲ ጥራይ ካትሉ የሉ ማለት እዩ። እቲ ካልኣይ ደረጃ ከዓ እዝመስል ማለት እዩ። እዚ ካልኣይ ደረጃ እዚ ከዓኒ ምስ ቀልቀል ንደገ ዝወፅእ ግን ከዓ ባዕሉ ከየተንከፈ ብቀሊዩ ንውሽጢ ዝምለስ ማለት እዩ። እዚ ማለት እዩ ምስ ደቀ ምስ ቀልቀል ኣብ ንሸለሉ ግዜ እቲ መቕመጫ ንውሽጢ ንደገ ክወፅእ ይኽእል እዩ ግን ባዕሉ ከዓ ድሕሪ ውድእ ምሰበልካ ሽንትካ ከዓ ንውሽጢ ዝኣቱ እዚ ከዓ ማለት እዩ ሎም ዝረክሲ መራ ኣቢሉ ኣሎ ምስ ቀልቀልና ንደገ ይወፅእ ግን ስወዳእና ግን ባዕሉ ንውሽጢ ዝምለስ ማለት እዩ። እዚ ካልኣይ ደረጃ እዩ። ሳልሳይ ደረጃ ከምዚ ንሪኦ ዘለና እዚ ይመስል ማለት እዩ። ሳልሳይ ደረጃ ኩሉግዜ እዚ ምስ ቀልቀል ንደገ ዝወፅእ ባዕሉ ዝምለስ እዚ ልና እዚ ምስ ቀልቀልና ንደገ ይወፅእ ግን ባዕሉ ኣይመለስን እዩ። ባዕልካ ደፊኢካ ቤትካ ደፊኢካ ኢካ ትመልሶ ማለት እዩ። ቤትካ ደፊኢካ ትመልሶ ንሕዳ ኮይንካ ዝኸኒ ሳልሳይ ደረጃ ናይ ውሽጣዊ እምሮ ድዮ ኢልና ክንጠቕሶ ንኽእል ማለት እዩ። ስለ ከዓ እዚ መስል ከም ዝሪኦ ዘለና ማለት እዩ። እቲ ራብዓይ ደረጃ ዝገደደን ከዓኒ ምስ ቀልቃል ንደገ ተደፊኡ ይወፅእ ማለት እዩ። ግን ከዓ ዘይመለስ እዚ ማለት እዩ። ራብዓይ ደረጃ እዚ ማራ ኣዝዩ ረኪሱሉ ዘሎኹም እዚ ምስ ቀልቀል ንደገ ተደፊ ይወፅእ ግን ካብ ባዕሉ ዘይምለስ ማለት እዩ። ባዕሉ ዘይምለስ ማለት እዩ። ኣብዚ ግዜ እዚ ሕጂ ብርቱዕ ቃንዛ እውን ክህልዎ ይኽእል እዩ። ስለዚ እዞም ኣርባዕ ደረጃ እዚኦም በትናቶም ዕብትን በትናቶም ክብደትን በትናቶም ሓደገኛነትን ኢና ኣብ ኣርባዕተ እንመቕሎም ማለት እዩ። ስለዚ እዚኦም መስርቶም ኢንተርናል ውሽጣዊ ዝበልናዮም እቶም ኤክስተርናል ዝበልናዮም ካብቲ ዓንተዊ ርእንዮም ጌርና ኣብቲ ኤክስተርናል እዮም ዝረአዩ ማለት እዩ። ኣብቲ ደገዮም ኣብቲ ታሽሙ ኤክስተርናል ክምረዲስ እዚኦም እዮም ማለት እዩ። ስለዚ እዚ ዓይነት እምሮ ድዮ እዚ ኣብቲ ግዳማዊ ክፋል ናይ መቐመጫና ዝኽስር ዓይነት እምሮ ድዮ ኮይኑ እቶም ምልክታት ድማ ንስሓ ኣብ መቐመጫ ቃንዛ ወይ ዘይምችእነት ሕበት ኣብቲ ግዳማዊ ክፋል መቐመጫና ከምኡ ውን ደም እውን ክረአ ይኽእል ማለት እዩ። እዚኦም እዮም እቶም ታሽ ማለት እዩ። ስለዚ እዚ ዓይነት ኤክስተርናል እምሮ ድዮ ድማ ምስ ኢሕታ ክዓብን ክንእስ ንቕል ማለት እዩ። ኢሕ ኣብ ንብለሉ ግዜ ብሓይሊ ሽንተገ ኣብ ንወፀሉ ግዜ ትናቱ ታሽሙ ከዓ ብኽእል ምስወድኣና ገዓ ክነእስ ክእል ማለት እዩ። ስለዚ እዚአን ድሕርዳ ኮይነ ንተን ዓይነት ኦመሮድዮ ክልተ መቂልና ኣለና ማለት እዩ። እቲ ኦመሮድዮ ኣብናይ ክሊ ዕድመ ብዝያዳ ዝረአ ድሕርዳ ኢልና ከዓ ብብዝሒ ኣብዞም ካብ ኣርባዓ ንላዕሊ ካብ ኣርባዓ ክሳብ ሰን ሓሙሽተ ዓመት ንላዕሊ ኣብ ዘለዎ ሰባት ብብዝሒ ይረአ ማለት እዩ። ብዙሒ ይረአ ኣብዞም ትሕ 30 ዓመት ዘለዉ ከዓኒ ብውሑድ እዩ ዝረአ ብውሑድ ኣሳት 15 ሚታዊት እዩ ኣብኦም ዝረአ ማለት እዩ። ውሑድ እዩ ዝረአ። ስለምንታይ እንድሕር ዳ ኢልኩም ንከዓኒ በዝሒ ግዜ እቶም ፈይናት በናዮም እዚኦም ማለት እዩ ንክዓብዩ ንክረክሱን ናብ ኦመርጀ ንክዕብልዎ ዘሎም ግዜ ነዊሕ ስለ ዝኾነ ብዙሕ ግዜ ኣብዞም 30 ዓመት ዘለዎ ብውሑድ ዓቐ ይረአዩ ከም ምርኣይ ግን ብውሑድ ፐርሰንታጅ እዩ ዝረአ ማለት እዩ። እዚ ትመስል እዚ ናይ ኦመሮድዮ ታሽሙ ማለት እዩ። ካልእ ብኦመሮድዮ ብብዝሒ ኣበይ ይረአ ኣብ ፆታ ንሕርዳ ድዩ ኒ ከዓ ዝበዝሐ ግዜ ኣብ ደቂ ኣንስትዮ ክረአ ይኽእል እዩ። ስለምንታይ ደቂ ኣንስትዮ ኣብ ዝኾነ ቦታ ኣይሸናንን ናይ ቦታ ናይ ኣምረፅ ተሽሙ ኣለውን ብብዝሒ ኣብዞም ኣውስሳታት እዞም ንነዊሕ ግዜ ኮፍ ኢሎም ዝዝውሩ ሽንቲ መፂእዎም ብቆልጢፉ ዘይሸኑ ከምዚኣ ቦታ በፂሐ ከምዚ ቦታ መፅዓ ኮሸይኒ ኢሎም ዘብሉ ብብዝሒ እውን ኣብዚኦም ንረአዮ ማለት ኩሉ ግዜ እዞም ብብዝሒ ኮፍ ኢሎም ዝውዕሉ ብብዝሒ እውን መራ ብዙሕ ዘይንቀሳቀሱ እውን ብብዝሒ ኣብኦም ውን ክረአ ይኽእል እዩ ማለት እዩ። ምልክታት ኦመሮድዮ እንታይ እዮም እንድሕርዳ ኢለና ድማ እቶም ምልክታት ናይ ኦመሮድዮ ከምቲ ዓንተ ዝበልክዎ ሰሓ ኣሎ ሰሓ መራ ሰሓ ዝመዒች ንብሎ ማለት እዩ። ኣብ ከባቢ መሃንቱስ ኣቃፃሊ ቃንዛ ኣሎ በርኒን ኣት ዝኣነስ ንብሎ ብእንግሊሽ ማለት እዩ። መራ ዘቃፅል ቃንዛ ብፅኑዕ ቃንዛ ወይ ድማ ሴቪየር ፔን እዚ ከዓኒ ምዘይምለስ እትናቱ ታሽሙ ታሽሙና ክቁፀር ደገ ምዘይምለስ ወይ ዝቁፀር ኣብ ሳሳይ ርዓ ደረጃ ምትበፅሐ ብርቱዕ ቃንዛ ይገበና ማለት እዩ። ከም ካልእ ከዓኒ እቲ ሳልሳይ ምልክታት ናይ ኦመሮድዮ ከዓኒ ብዘይ ቃንዛ መድመይቲ ብለዲን ዊዝኣውት ፔን ማለት እዩ። ኣብ መቐመጫና መድመይቲ ዘይብሉ እዚባ ቃንዛ ዘይብሉ መድመይቲ እንትሕርዳ ኣልዩ እውን እዞም እቶም ምልክታት ናይ ኦመሮድዮ እዮም ማለት እዩ። ስለዚ እዚኦም ምልክታት እዚኦም
ክተቕሶም እየ ሰሓ ምስ ዝገብረና ወይ ድማ ምምላቑ ናይ ቀልቀል ምስ ዝርአየና ወይ ድማ ኣብ መሃንቱስና ኣቃፃሊ ቃንዛ ምስ ስለስምዓና ፅኑዕ ቃንዛ ምስ ስማዓና ማለት እዩ ብዘይ ቃንዛ መድመይቲ ምስ ዝገብረልና። ስለዚ እዚኦምከዚኦም ዝርአየና እንታ ንግባና ኩሉ ግዜ ተቃጢፍና ናብ ሕክምና ኬድና ዝግባእ መርመራ ክንገብር ይግባአና ማለት እዩ። እቶም ኮምፕሊኬሽን ናይ ሆሞሮይድ እንታይ እዮም ንሕልኤልኩም ድማ ሓደ ሰብ ሆሞሮይድ ሓሚሙ ኣሎ እንታይ ዓይነት ሳዕብናት የጋጥሞ ንሕልኤልና ቀፃሊ ደም ስለዝፈሰና ቀፃሊ ደም ዝፈሰና ወይ ዝደመ ንሕርዳ ኮይኑ ናይ ሓፂን ወይ ድማ ናይ ኣይሮን ጉድለት ከምፃርና ይኽእል። ስለዚ ሓፂር ወይ ድማ ኣይሮን ንሕርዳ ካብ ኣካላትና ውሒ ዝከኣኒ ኣነምያ ወይ ድማ ውሕድ ደም እውን ከስዕበልና ይኽእል እዩ። ካልእ እቲ ዝበልና ንደገ ንሕርዳ ወፂኡ ሞ ድማ ዘይምለስ ንሕርዳ ኮይኑ እዚ ትሮምፖስት ሄሞሮይስ እንብሎ ኣብዚ ኣለዎ ሓንቲ ወይ ክሪኦኩም እዚ ትሮምፖስት ሄሞሮይስ ዝተቆፀረ ዓይነት ኦሞሮድዩ ማለት እዩ። ብስእሊ ዓንተ ወይ ሪዮ ነይረ ዝተቆፀረ ኦሞሮድዮ ማለት እዩ ዝተቆፀረ ዝመስል ንደገ ምስ ወፀ ኣብ ተራብዓይ ደረጃ ማለት እዩ ዘይምለስ ንሕርዳ ኮይኑ እዚ ከዓ ንኩሉ ግዜ ረክስን ዝተፈላለየ ካልኦት ካልእ ቀንዛን ከስዕበና ይኽእል ማለት እዩ። እዚ ከዓኒ ኣብ መዓልታዊ ንጥፈታትና ኣዝዩ ዓንቃፂ ማለት እዩ። ስለዚ እቲ ኮምፕሊኬሽን ሓደ ዝበልናዮ ዋሕዲ ኣይሮን ከስዕበልና ይኽእል ዋሕዲ ኣይሮን ንድ ኣሊና ከዓኒ ኣነምያ ከስዕበልና ይኽእል ማለት እዩ። ካልእ ንሕርዳ ንደገ ወፅኡ ዘይመለስ ኮይኑ ከዓ ዝተፈላለየ ረክሳትን ቀንዛታት እውን ከስዕበልና ይኽእል እዩ ኦሞሮድዮ ማለት እዩ። ኦሞሮድዮ ፍወሳ ኦሞሮድዮ ከመይ ይመስል እንድሕርዳ ኢልና ከዓኒ ኦሞሮድዮ ብ4ተ ዓይነት ፍወሳት ክፍወስ ክእል። ተቀዳማይ ብመጥባሕቲ ነቲ ደገ ወፂኡ ዘሎ ክፋል ብምቁራፅ መጥባሕቲ ክግበር ይክኣል እዩ። ተካልኣይ ካብ መርፍእ ጌርካ ነቲ ኣብ ውሽጢ ነዲሩ ዘሎ ማለት እዩ መርፍእ ጌርካ ነቲ ኣብ ውሽጢ ነዲሩ ዘሎ ብምውጋእ ነቲ ነድሪ ወይ ድማ ሓበጥ ከም ዝመክኽ ይግበር። ከም ሳልሳይ ድማ ብምእሳር ነቲ ዝሓበጠ ይእሰር እሞ ከም ዝመክኽ ይግበር። እቲ ራብዓይ ደረጃ ከዓ ብመድሃኒት እውን ክሓዊ ይኽእል ከምዝሓዊ ይግበር ማለት እዩ። ስለዚ እዚአኔ እንተን ፍወሳ ናይ ኦሞሮድዮ ማለት እዩ። እቲ ግንዓ ዘገልሰና ግን ኣብቲ ራብዓይን እቲ መወዳእ እቲ ቀንድን ማለት እዩ እቲ ዝዓነ ዘገልሰና እቲ ቀንዲ እዩ ማለት እዩ። ስለዚ ኣብዚ እንታይ ክንገበር ክንክእል ኣለና ኦሞሮድዮ ምስ እናሓምም እንታይ ክንገበር ክንክእል ኣለና ንዝብል ንሕርዳ ርኢና ኩሉ ግዜ ኦሞሮድዮ ንምክልኻል በዓልና ኣብ ገዛና እንታይ ዓይነት ዘቤታዊ ምክልኻል ክንገብር ንኽእል ንሕርዳ ኢልኩምኒ እቲ ቀንዲ ኦሞሮድዮ መከላኸሊ ቀልቀልና ልስሉስ ከም ዝኸውን ምግባር እዩ። ኩሉ ግዜ ና ልስሉስ ከም ዝኸውን ክንገብር ንክእል ኣለና። እዚ ድማ ምልክት ናይ ሽንቲ ክስማዓና ከሎ ኩሉ ግዜ ከይደንጎና ናብ ሽቓቅ ኬድና ክንሽየ ንግባእ። ንሕርዳ ንድንጉ ኮይና ግን ኣካላትና እንታይ ዝግብር ነቲ ናይ ቀልቀልና ፈሳስ ስለዝጥቀመሉ ሽንትና ይደረቕ ማለት እዩ። ንሕርዳ ሪኦ ከዓኒ እዝዩ ነቶም ኣብ ከባቢ ማሃንስራ ድማ ኣብ መቕመጫ ዘለዉ ቨይናት እዝዩ ፕሬጀር ስለዝፈጥረሎም ክረክሱ ይኽእሉ ማለት እዮም። ስለክሱ ድማ ናይ ኦሞሮድዮ ምልክት ወይ ድማ እሳ ሽሙ ሕማም ከስዕበና ይኽእል። ስለዚ ኩሉ ግዜ ንቀልቀላ ንውፅሉ ግዜ ኢሕታ ክህሉ የብሉን። ኢሕታ ንድሕር ዳኣ ከሉ ኮይኑ ድርቀት ኣለና ማለት እዩ ወይ ድማ ካልእ ኣለና ማለት። ስለዚ ኣብዚኣ እንታይ ክንግብር ኩሉ ግዜ ሽንቲ ደጊኣ ዝመፀና ግዜ ቀልጢፍና ክንሸይን ክንክእል ኣለና። ኣብ መዓልቲ ክልተ ግዜ ሓደ ሰብ ኣብ መዓልቲ ክልተ ግዜ እንተወሓደ ክሸይን ክኽእል ኣለዎ ሽንቲ ደገ ክወፅእ ክኽእል ኣለዎ። ስለዚ ኩሉ ግዜ ሽንቲ ደገ ኩሉ ግዜ ብዘይ ዝኾነ ፀገም ደገ ክወፅእ ኣለዎ ማለት እዩ። ድርቀት ክህሉ የብሉን ኢሕታ ወይ ድማ ካልእ ፀገማት እውን ክህሉ የብሉን ማለት እዩ። ካልእ ኣብ መዓልቲ ካብ 1.5 ሊትሮ ክሳብ 2 ሊትሮ እዚ ማለት ድማ ካብ 6 ክሳብ 8 ብኬሪ ማይ ክንሰቲ ክንክእል ኣለና ማለት እዩ። እዚ ከዓ ንኦሞሮድዮ በዓልና ገዛ ብዘቤታዊ ፍወሳ ንከላኸሉ መገዲ እዩ ማለት እዩ። ካልእ እኹሊ ዝኾነ ኣካላዊ ምንቅስቃስ ምዝውታር ብውሕዱ ኣብ መዓልቲ ሓደ ጥዑይ ሰብ ኣብ መዓልቲ ፍርቂ ሰዓት ኣካላዊ ምንቅስቃስ ወይ ድማ ልዕል እዩ ካብ ፍርቂ ሰዓት ወይ ድማ ንልዕል እዩ ኣካላዊ ምንቅስቃስ ምዝዘውትር እዚ ከዓኒ እዝዩ ኣገዳሲ እዩ ማለት። ስለዚ ኣካላዊ ምንቅስቃስ ምግባር ካብ ድርቀትን ዝየድሊ ፀቕጢ ኣብቶም መቐመጫና ዘለዉ ቨይናትን ይከላኸል ማለት እዩ። ልዕሊ ኩሉ ከዓ ልዑል ክብደት ሰብነት ጠንቂ ናይ ኦሞሮድዮ ስለዝኾነ ኣካላዊ ምንቅስቃስ ክብደትና ኣብ ምንካይ ዓብዪ ኣበርክቶ ኣለዎ ማለት እዩ። ከም ካልእ ትሕዝቶ ፋይበር ዘለዎ ምግቢ ምምጋብ እንታይ ማለት እዩ? ፋይበር ንዕርኩም ንዝሓሰር መሰል ዘለዎ ምግብታት ምምጋብ ኣዝዩ ኣገዳሲ እዩ። ንኣብነት ከም በዓል ፀባ ባኒ፣ ኩርኩሮ ወይ ድማ ዝተጨፍለቐ ስርናይ ወይ ድማ ስገን ብመልክዕ ባኒ ወይ ድማ ጥጥቆ፣ ኣሕምልትን ፍራሃትን ልዑል ትሕዝቶ ናይ ፋይበር ስለ ዘለዎም
كل جزء فايبر فايبر دم تقلي ناي تقلي ناي مسحاب تحسو كلاتو أزيو العل سلزخانة قلقتنا سلزخانة قلقتنا الأسرس نخخون أزيو يحجز مع سلزة أما كعبانا كرس سلزة كل جزء أبتن مجو مجبي قلقتنا خير الأسرس الناس خول ما كتات نتوسطنا أزيو تمر راسي يخون مع سلزة كم زبلنا يو ببزه أحملتن فرتاتن أكالن زم خول غرينس من مجاب مالتي سلازي كنت زبان ياخد لك زي أحمل تنفراتن بزح تحسون أي ما يسلا زلوهم قال قال نتنا هنا قال قال أمر سلاس عبي أبركتو قصاتي يقول يوم ماتيو سلازي كل زي أما قبانا حد عينت كون يبلون تسئنت كل وانا يخول يقن بسق أنا ما تنت زلنا عند حاوسنا كن كيت كن كل ألنا ماتيو أحملتي خم بحر سلطة قصطة جرجر كاروت بروكولي كوميدرز أمسر موساد بزح تحسون أي برا لهم قال زم على فرتات فرتات كأخم على بانانا زم راس بيرس تفاح أبل النبرة بير كأنه بلو جيم كلهم تفاحن أبل نحجي كل جنتها قبل لنا تفاحن بيرن مالتي مس قرافو خم بالعقم كلا لنا ماتي أورانجي موسات سترو بيرس موسات زهور أقداسي أكل لما كلهم عينة أكل كلهم عينة أكل تاني العرف تحسه إنه في هيبرس وزلوهم ومراديو أم كل خال ويد ما دركت أم كل خال عبي أبركتو الله ما تخم بعل زم ملهم عينة أكل ما زم مشارع نبلو ما تيو سباجيتي زي براوي براون رايس نبلو سجم بلتوك فون زم كلهم زيهم يعني العرض تحسه أنا في هبل سويت لهم أزيهم حاجة أزيهم ما تكابت قطعة ما نخم بعل برسن زم كلهم عينة أدوراتات كأني العرض تحسه فايبر سوز اللو ويد ماني حصر مصر سوز اللو از يوم تنانا تغمتيو قال اب حدا بوتا ويد ما اب حدا بوتا فلاي اب شغا ويد ما اب شنت بيت نويح دي كوف زي با كم تعنت ويز بلنا انا توما اب قا ما ما تشرا زول لو فينات از يو بريجر ويد ما سوز سوز فتره لهم نو امر دي كن حمم زول تدخل العل سلاز قبر كل دي انت هان قبال لنا اب حدا بوتا نويح بوتا كوف زي ما بال كل جزء خلنا قص قص كنقل على نماذج كذا أبكابي مغمض أنا أنت ده أبكاب مغمض أنا وين مهندسنا زخوان ندري ويس حالينا حرفه زخوان صفتي جرنا كل جزء حرفه زخوان شفت نعيشها كنت كم يا بنا نماذج ده ده قبلنا تطلع كي عينة مندل كنت كم من قبلنا سلزي مسودة أنا دماني نتي مغمض أنا صبح جرنا خلنا قص كنقل على الناس تطلع كي صفت نعيشها الكول ويد ما كنا زلوا كنت كم يا بنا زيوم مليسهم نترخص لازم قدوه مرتين قال انت يا النبي يا كبل عزلي عند حرد انا دق قز وص انا عمر دي حبط ويد ما خلاص عند حرد هدي لنا نوشتي دفينا يون كان زخ كغادل لنا يخليو قال انت يا قبل لنا عند حرد عمر دي قال لنا لبت زباله ما يجرنا جيركا سلسة جزي أم معلتي محساب مالتي لما الزبالة ما جيركا محساب أفتو ما يوهي تشاو نرحاوش كالوهن أزيو تغامي سلمتاي تشاو بطو ما يدلو باكتيرا سلسة قتلهم كافتا في رغساتوني كالا خالي سلسي أم معلتي سلسة جزي بعصر حام الجو أنا قبلنا لما الزبالة ما جيركا محساب لنا ويدمان قابلو بالزبالة ما يملخ الأمر ديو أزيو يفاخصوني يفاخصي مالتي مناتو نحردا لبز ولا ما يجرك نحردا عب لبز ولا ما ينحردا تعاليهك نت تقواس يرزلوا نعي ما عندوس مدنتات كم زلقن كم زخفتن سلوز قبره اللي زي أم عالتي لبز ولا ما يجينا خلص أولنا ودماني عب لبز ولا ما نعسر حمش دا عدخون سلس زي أم عالتي أن نعسر حمش جا جنا كن اللخن كلا لنا ما هذه بربرز بس حمقبي هذا أمر ديال اللي نخل زي بربرز بس حمقبي زي مبلغ ويد ما بزح هيك ما زولو مقبي زي ما بلعز غا بزح حاجة زي كنا ماتي هذا زم على سبوست ويد ما زل كم تهانيت كم مش هذا زي أبزخون عينة سوبر ماركت ترخبط خاليها زم زل ك عينة زل ك عينة ما تهانيت ماتي زل زي كم زي موسى تعلو سبوست أب مع كور كي خطو تخب دلي قال عاد برو زغاني نشدي شخص شو من تسعة زاكل كان زاك كعجسلنا يقل قال يك أنت يا لو سبوست أنت إفراماتوري ميديكيشني زخوان حبات قيد مرخصات كأين سلس كالاخل أزيو حقازي يو مالاتي سلزي زيارنا كنا كالاخلو إنخ الأمور ديو هو مالاتي سلزي زي يعني لما عاتف ديانا زي عاتمثل أبقى صالي بخالق فيديو كنا رخابينا مالاتي نقول لهم سلام كنا